2013 ب22 متر بان وبساتلايت VOA 24 زمحلالف نفرق ساعات كتصليم نلومي ناب كل تግራይ ردي از صعنا مكاين بسنك كوينات تطاو كبلات جديدن زبل صبصاب دحر مسعب نمنصحه بسراويت امريكا كاب افغانستان قال ان زملكت صبصابات وين كنسعبينا دحر زينا حجن اب غبره مدهن كمسيو زينا كسمعكم بوغن عفارنا بتግራይ ናይ ምግቢ ረድኤት ሒዘን ይንቀሳቀሳ ኣብ ልዕሊ ዝነበራ መካይን ሕወሓት ወታደራዊ መጥቃዕቲ ፈጺሙ ክብል ናይ ኢትዮጵያ ሃገራዊ ስጋት ሓደጋ ኣመራርሓ ስራሕ ከሲሱ በኻል ወገን ኣብ ክልል ዓፋር ዞባ 4 ወረዳ ፈንቲ ራሱ ያሎ ዝጀመረ ውግእ ናብ ሓደ ሰሙን ይጽጋዕ ከም ዘሎ ተፈሊጡ ሕወሓት ረድኤት ዝዓና መካይን ኣጥቂዑ ንዝብል ክሲ ዝሃቦ መልሲ የለን ኣቶ ጌታቸው ረዳ ሎማዓንቲ ኣብ ዘርግሕዎ ናይ ትዊተር መልእኽቲ ግን ሓይልታት ትግራይ ብዓወት ምግስካሱ ቀጺሉሎ ካብ ክልላት ዝተጸውዑ ፍሉይ ሓይልታትን ናይ ኣምሓራ ገባራትን ናብ ዝመጽሉ ምምላስና ክቕጽል ኢሎም ኣብይን ብርሃኑን ንሰራዊት ትግራይ ጠጠው ከም ዘየብልዎ እናፈለጡ ሓረስቶት ክሓልቁ ካብ ምግባር ንድሕርታ ይብሉን ጽልእና ምስ ናይ ኣምሓራን ዓፋርን ውጽዓት ህዝብታት ኮነ ምስ ምልሻ ኣይኮነን ንኣዴታትን ህፃናትን ትግራይ እንተዘይወዲኦም ድቃስ ምስ ዘይመጾን ዝበልዎም ኣብይን ደመቀን እዩ ንህዝብና ስግኣት ኮይኖም ክሳብ ዝቐጸሉ እቲ ስጉምቲ ብረት ኣብ ዘልዕሉሉ ቦታ ክቕጽል እዩ ኢሎም ኣቶ ጌታቸው ረዳ ብኻል ወገን ኣብ ሰሜን ኢትዮጵያ ይካየድ ዘሎ ግጭት ኣብ መንጎ ክልተ ክልላት ከይኮነስ ኣብ መንጎ ፌደራል መንግስትን ኣሸባሪ ኢሎም ዝጸውዕዎም ህዝባዊ ወያነ ሓርነት ትግራይን እዩ ኢሎም ርእሰ ኣመሓዳሪ ክልላዊ መንግስቲ ሶማልያ ኣቶ ሙስጠፌ መሐመድ ዑመር ዓለም ለኸ ማሕበረሰብ ናይ ፌደራል መንግስቲ በይናዊ ተኽሲ ጠጠው ናይ ምባል ውሳነ ኣውጁ ሕወሓት ግን ውግእ ምቕጻሉ ኣይኮነነን ክብሉ ነቒፎም ኣቶ ሙስጠፌ ድሕሪ ዜና ክንውስኸሉ ኢና ናይ ዩናይትድ ስቴትስ ሚኒስተር ጉዳያት ወጻኢ አንቶኒ ብሊንከን ምስ ናይ ዴሞክራሲያዊ ሪፐብሊክ ኮንጎ ፕሬዚዳንት ፌሊክስ ትሺሴኬዲ ተዘራሪቦም ምሕዝነት ክልቲአን ሃገራት ንምሕያል ሓቢሮም ንምስራሕ ቃልኣትዮም ኣለዉ ሚኒስተር ጉዳያት ወጻኢ ብሊንከን ትሺሴኬዲ ንብልሽውና ንምቅጣም ትካላት ዴሞክራሲ ንምጽንካር ሰላምን ሰብኣዊ መሰራትን ንምኽባርን ህዝባዊ ጥዕና ንምምሕያሽን ንዘለዎም ናይ ለውጢ ኣጀንዳ ከም ዝድግፉ ገሊጾምሎም ፕሬዚዳንት ትሺሴኬዲ ኣብ ወንበር ሕብረት ኣፍሪካ ብምዃን ንዘለዎም ታራ መሪሕነት ናዕዶም ብምግላጽ ኣብ እዋን ናይ ሕብረት ኣፍሪካ መሪሕነቶም ከባቢያዊ ሓለዋን አንጻር ቅልውላው ኩነታት ኣየርን ንምቅጣም ቀዳምነት ክህቡ ተዘራሪቦም ኣለዉ ሚኒስተር ጉዳያት ወጻኢ ብሊንከን ዩናይትድ ስቴትስ ኣብ ክልል ትግራይ እናሓመቐ ይኸይድ ብዛዕባ ዘሎ ሰብኣዊ ኩነታት ዝለዓለ ሻቆሎት ከም ዘለዎም ገሊጾምሎም ሕብረት ኣፍሪካ ግጭት ክቕንስን ኣብ ዓብዪ ግድብ ህዳሴ ኢትዮጵያ ዘሎ ምስሕሓብ ክሽምግሉን ኣገዳስነት ታራ ሕብረት ኣፍሪካ ኣጽንዖት ሂቦምሉ ኣለዉ ክልቲኦም መራሕቲ ዴሞክራሲያዊ ሪፐብሊክ ኮንጎ ዘለዋ ሰፊሕ ቅሙጥ ዓቕማ ክትግንዘብን ኣወንታዊ ታራኣ ክቕጽልን ሮም ምስራሕ ድልውነቶም ገሊጾም ኣለዉ ይብል ኣቐባሊ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይዝ ትማሉ ሶሉስ ኣብ ዘውፅዎ መግለጺ ፕሬዚዳንት ባይደን ንሚእቲ ሃገራት ንምልጋስ ቃል ዝኣተዎ ተወሳኺ 500 ሚልዮን كتابة كوفيد-19 ዝኾነ ፋይዘር ኣብ ዝቕጽል ወርሒ ነሓሰ ምክፍፋል ከም ዝጅምር ገሊጹ ዩናይትድ ስቴትስ ክታበት ኮቪድ-19 ንኣፍሪካ ንምሃብ ብዝምልከት ኣብ ዝተኻየደ ዝርርብ እቲ ሃገር ምስ መሻርክታ ብምትሕባር ንኣስታት 25 ሚልዮን ክታበት ንሃገራት ኣፍሪካ ንምክፍፋል ምዃኑ ተገሊጹሎ ተወሳኺ ጸብጻብ ጽባሕ ክነቕርበልኩም ኢና ሕዚ ድማ ሕፅር ዝበሉ ዜናታት ከስማዓኩም ኣብ ደቡብ ኣፍሪካ ክካየድ ብዝቐነየ ህዝባዊ ናዕቢ 215 ዜጋታት ክሞቱን ከለዉ ኣብ ኣውራጃ ክዋዙሉ ናታል ጥራይ ድማ ናይ ልዕሊ 1.4 ቢልዮን ዶላር ናይ ንብረት ኪሳራ ወሪዱ እቲ ህዝባዊ ናዕቢ ፕሬዚዳንት እቲ ሃገር ነበር ጃኮብ ዙማ ድሕሪ ዘርኣይዎ ዓብያ ምትሕብባር ን15 ኣዋርሒ ማእሰርቲ ምውሳዶም ብደገፍቶም ዝጀመረ እዩ ፈተነ መጥቃዕቲ ዝተኻየደሎም መሰጋገሪ ፕሬዚዳንት ማሊ ኣስሚ ጎይታ ኣብ ዝተረጋገአ ኩነታት ከም ዘለው ንህዝቦም ገሊጾም እቶም መሰጋገሪ ፕሬዚዳንት ኣብ ከተማ ባማኮ ኣብ ዝርከብ መስጊድ ንጽምብል ኢድ አልአድሓ ኣብ ዝመጽሉ እዋን እዮም ብኽልተ ዜጋታት ናይ ካራ ፈተነ መጥቃዕቲ ተፈጺምዎም እቶም ነቲ መጥቃዕቲ ዝፈተኑ ዜጋታት ኣብ ቀይዲ ምእታዎም ተፈሊጡሎ ፓርቲ ፎር ዴሞክራቲክ ፕሮግረስ ወይ ድማ ቻዴማ ተባሂሉ ዝጽዋዕ ናይ ታንዛንያ ቀንዲ ተቃዋሚ ፓርቲ መራሒኦም ፍሪማን ቦዌ
ሕገ መንግስታዊ መምሕያሽ ክግበር ኣብ ዝጽውዕ ኮንፈረንስ ቅድሚ መደረ ምስምዖም ብፖሊስ ከም ዝተኣሰሩ ኣፍሊጡ ካልኦት ኣባላት እቲ ተቃዋሚ ውድብ እውን ኣብ ወደባዊት ከተማ ሙዋንዛ ከም ዝተኣሰሩ እቲ ውድብ ሓቢሩ ኣሎ ኣብ ለበዳ ኮሮና ቫይረስ ብሰንኪ ዘርኣይዎ ሕማቕ ኣተሓሕዛ ቀዳማይ ሚኒስተር ቱኒዝያ ሒሸም ማሺሽ ንሚኒስተር ጥዕና እታ ሃገር ፈውዚ ማህመድ ካብ መዝነቶም ኣባሪሮሞም ክሳብ ሶሉስ ብሰንኪ ለበዳ ኮሮና ቫይረስ ልዕሊ 17,000 ዜጋታት ቱኒዝያ ክሞቱን ከለው 540,000 ድማ በቲ ሕማም ተታሒዞም ፋይዘርን ባዮቴክን ዝተባሃሉ ትካላት ኣፍረይቲ መድሓኒት ክታበት ኮሮና ቫይረስ ምስ ደቡብ ኣፍሪካ ትካል መፍረ መድሓኒት ብምርድዳእ እቲ ክታበት ኣብ ኣፍሪካ ክስራሕ ተሰማሚዖም ኣብ ኣፍሪካ ንዝርአ ዘሎ ዋሕዲ መጠን ክታበት ክፈትሕ ትፅቢት ዝግበረሉ ስምምዕ እታ ደቡብ ኣፍሪካዊት ትካል መፍረይት መድሓኒት ስራሕታ ኣብ 2022 ክትጅምር ትፅቢት ዝግበር ኮይኑ ኣብ ውሽጢ ዓመት 100 ሚልዮን መጠን ክታበት ከተፍሪ ተመዲቡሎ ጆንሰንን ጆንሰን ዝብል ክታበት ድሮ ኣብ ደቡብ ኣፍሪካ ክስራሕ ጀሚሩሎ ዜና ኣብዚ ይፍጸም يغنيلنا قبر دمس أمريكا تسمع اللهم كبرات سمعتي نكونتات قونسي سيمين إثيوبيان ريتو بريزيدنت خلال سومالين زملكات صبصابه أي بصحلنا نقربنا حجيك نحلفنا بأفغانستان سراويت أمريكا نحلتات كيدان سمين أتلانتيك نيتون ناي دحري 10 عامات نبارنت كاب أفغانستان تقليلهم أبزو وصلو زلو وان أبتا هاجر نايسق أدبنا ينصلالو مهلا وتحابير لهم مسموصة حيلتات أمريكان سراويت نيتون عطو بجلة طالبان ون حيل سلزدلبه بحلفكا قبل عدد كنستيو كوردو زخيل حاسياخ شغلوت فتر اللون بأقلالصا وكيل دمز أمريكا كاب أفغانستان عراش عرب سادي توما بصلال أمريكا توليدهم زعابي من إسيات حجي نخال قز كدالويهم أبراهام تسفالقول نتصابصا وكيل دمز أمريكا كاب أفغانستان ترجمو والله من يافوركي كتقربها نفولي حيلتا سراوت أفغانستان تعينا كاب كان دهار توقع زنبرة الدرعت مكينة بسراوت قجلة آليبان أب قربة أوانا تهاريمان إيران صبحت فتسامة دما سراوت عطو قجلة آليبان نتامل ليتم زخونة تعدى بانديرا أب دوبات باكستان كمبر بلو ترأيهم أبتبقى فين عطو قجلة آليبان زتدالوه مخانوس تحبره مرغقات سوغن زي تخالي ناي فيديو ملأخت دما ننبارو كالرقاق إفتن بمسارة تزرقحي ناي فيديو ملأختي هزبك هاد نبور على تاو سراحتو كأطلن بوغن حيلتات آليبان زمتو متقعات كمزي اللي دما مبصع زاعتو إيوم اتمل اختجن ببزحات أفغاناويان كم زلو وزور سرايكونن عدخل التقولعون تطبقت محبرة ومسلاتن زخونة مدينة سادات تقمت كتما كابوليا أب أفغانستان زلو نايص تهواهو كغير كمز جمرة دما كمز بمبال تقلز When the US and NATO and European countries got involved in Afghanistan, people started to live normal lives. But when foreign agencies سراوت أمريكا نيتون هاجرات أوروبان أبغداي أفغانستان إيد مساعتو حزب سلامة ونبرك استماع أرجميرو نيرو حجي إذن عبيت هاجراتن ودباتن كوت أمس جمراجنا حزب أفغانستان بحفشة بحلف قادك أنستيو نابر عدن من لسالنا انتاي كورنا مخانو بشاقلوت نتقبل لنا بالمدينة أب كتما كابل قدم عمت ناي بعلو نقداو تكال كفيتو زنابر زلوم مرتازون بتمساسالي قصو النابرا كمرحان أو كمزبل يحبر قصو النابرا بأقلالس أب مرتاز موقاد كوينات مدفع لبدا فيروس كورونان مرقا عداقانيوم قجلة آليبان أما أدزة السلام كساتف متان أهقراوي محبر السبت طه قبرلو مرتاز تسفاي قبر إذن نخم بعل مدينة زعم السلو زيقاتات مالسا يبلون مخنياتو بأرداد أمدينة كمزيو Taliban are the same as they were 20 years ago. The ideology is the same as before. Life under Taliban rule is like you are in a cage, especially for women. نايلوم تاليبان أتم قدم 10 عامتات انفلتم تاليبان يوم أبسن حسابهم زتلوت أنا قريلن منبروغ أبتحت تاليبان مالت كألك كم أوشت الشفان وقاحهم من باريوم بحلفكوا ندك أنستيوم كم عدمتن معرتن أبكال هاجراز نبرا أديتاتن دك أنستيون معر مسلات عدلات كهلوان ندلين دك أي وحسمت أن سلامة وهوتن كمرحو أحلم أبتحت طالبان زعابي قلعو إز عدلات زي كهلوا ميزبل تثبيت جنيه باللين بروه مساء سيتنا حمو اتمسرتاو مسلات كرخبو زخلوناي مثلنن بعد الودي الشاغلين
ልዕሊኡ ዘተሓሳስበን ግና ዕድል ጓለ እዩ እያ ዝበለት መዲና መምሕዳር ባይደን ንመንግስቲ ኣፍጋኒስታን ዝህቡ ሓገዝ ክቕፅል ምዃኑ እዩ ዝገልጽ እዚ መብፅዓዚ ግን ነቶም ቅድሚ ሕጂ እኹል ተረፍ ግፍዒ ዝረኣዩ እሞ ሕጂ ኣብ ኣፍንጫ ጉጅለ ጣሊባን ዘለዉ ዜጋታት ውሕስነት ዝህብ ኣይኮነን عرنيلنا كنحلف كبرات سمعتي زينا ناي كل العفارين كل الصوماليين بسحنا له اب سمين اثيوبيا زلو غنصي امونغو كللات زكايز زلو زي كونه سامونغو منغسي فدرالن اشبار حوحاتين يو إلو رئيس ممحدار كل الصومالي مصطفى محمد عمر نسو وسيخو محبرسب عالم منغستي فدرالاوي بيناوي مقراص تصابو اوجن هالوه حوحات جن وج زي مقراصو كخنن زي مخالو نقيفهم حوحات حجون ببخللو مسلناتو بمقمات ويون نفدريشن بمفراس عدلات كالوت حزبታት ኢትዮጵያ خوسن ዝገብሮ ዘሎ ጻዕሪ ፈጺሙ ዘይከውኒ ውን ይልሎ እዚ ከምዚ ልናሃለወ ብክልል ዓፋር ኣቢለና ብትግራይ ረዲኤት መግቢ ከተፈላለዩ ሓገዛትን ሒዘን ይጓዓዛ ዝነበራ መካይን ብምኽንያት ኣብቲ ከባቢ ዝካየድ ዘሎ ኩናት ክሓልፋ ከም ዘይከኣላ ኮሚሽን ሃገራዊ ምክልኻል ስግኣት ሓደጋ ሓቢሩሎ ኣዲስ ቸኮልን መስፍን ኣራጌን ካብ ኢትዮጵያ ዝለኣኹልና ጸብጻባት ሰራፍ ሳህየ ኣዳልያቶላ ኣብ ሰሜን ኢትዮጵያ ዝካየድ ዘሎ ኩናት ኣብ መንጎ ክልተ ክልላት ጥራሕ ዝካየድ ዘሎ ዘይኮነስ ንሶም ኣሸባሪ ክብሉ ዝጽውዕዎ ሕወሓት ናይ ኩለን ክልላት ኢትዮጵያ ስግኣት ምዃኑ ርእሰ ምምሕዳር ክልል ሶማሌ ሙስጠፌ መሐመድ ንቪኦኤ ገሊጾምሉ ንክልል ሶማሌ ሓዊሱ ካልኦት ኣባላት ፌደሬሽን ክልላት ሓይልታትን ናብ ኩናት ዝለእኻሉ ዘለዋ ምኽንያት ነዚ ኣብ ግምት ብምእታው ኢሎም እኛ የፌደራል መንግስቱ አካል ነን ስለዚህ ይሄ ኃይል ደግሞ የፌደራል ስርዓቱን ሊያፈርስ ንፈልግ ኃይል መሆኑ ግልጽ ነው ምናልባት መጀመሪያ አካባቢ ንሕና ኣካለት መንግስት ፌደራሊና እቲ ካልእ ድማ ሕገ መንግስቲ ከፍርስ ዝደሊ ዘሎ ኃይል ምዃኑ ግልጽ እዩ ኣብዚ ሰሙን እንታይ ዓይነት ዕላማ ከም ዘለዎ ግልጽ ይኸውን ኣሎ ንክልል ዓፋር ኣጥቂዖም ኣለዉ ጉዳይ ዓቕሚ ኮይኑዎም እምበር እንተኽኢሎም ናብ ክልል ሶማሌን ቤንሻንጉልን እውን ሓሊፎም ከጥቅዑ ይደልዩ እዮም ስለዝኾነ ካብ ጎንፂ ክልተ ክልላት ዝሰገረ ምዃኑ ግልጽ እዩ ትማሊ ዝተመንዝዕዎ ስልጣን ሎም እንተዘየምለስኩ ኣብ ፖለቲካ ኢትዮጵያ ኣትየ ክውስን እንተዘይክኢለ ኢትዮጵያ ኣይትረጋጋዕን ኢሉ ዝኣምን እዩ ስለዝኾነ ኩላትና ብሓባር ካብ ምምካት ዝሓለፈ ካልእ ኣማራፂ የብልናን ናይ ትማሊ ታሪክ ክምለስ ኣይንደልን እዮም ዝበሉ ንቅድመ ምድላው ስራሕቲ ሕርሻ ክጥዕም ተባሂሉ መንግስቲ ፌደራል ቤናዊ ምቁራጽ ተጻብኦ ኣዌጁ ካብ ትግራይ ምውጽኡ ትኽክለኛ ውሳነ ኢሎም ዝኣምኑ ኣቶ ሙስጠፌ መሐመድ ይኹን ደኣምበር ሕወሓት ነዚ ዕድል ብሓይሉ ዝረኸቦ ዓወት ኣምሲሉ ካልእ ኩናት ምክያዱ ጌጋ እዩ ይብሉ ኣብ ቀረባ ኣብ በዓራያ ጸለምትን ክልል ዓፋርን ዝበሉ ከባብታት ዝካየድ ዘሎ ኩናት ንሶም ኣሸባሪ እናበሉ ዝጽውዕዎ ሕወሓት ዝቐስቀሶ እዩ ኢሎም ይኹን ደኣምበር ቅድም ክብል መንግስቲ ሕጊ መኽባር ኢሉ ዘካይዶ ወፍሪ ብተደጋጋሚ ተኽሲ ጠጠው ከብል ዝሓቱ ዝነበሩ ማሕበረሰብ ዓለም ሕወሓት እቲ ኩናት ናብ ካልኦት ክልላት ከሰጋግሮ እናረኣዩ ሱቕታ ምምራጾም ነቒፎም ሕወሓት ዝተፈላለዩ ዘይሰብኣዊ ገበናት ዘይፈጸመሉ ክልል የለን ዝበሉ ኣቶ ሙስጠፌ ኣመራርሓ ሕወሓት ዝኾኑ ኣቶ ጌታቸው ረዳ ሕሳብ ከነወራርድ ኢና ምባሎም ጠቒሶም ዝወራረድ ዕዳ እንተሎ ሕወሓት ዝያዳ ካልእ ዕዳ ኣለዎ ኢሎም እንግዲህ ለ27 ዓመት የኢትዮጵያ ህዝብን ሲገድል የቆየ ድርጅት ነው በዚህ 27 ዓመት ስልጣኑ ያልገደለው ያልዘረፈው ያላፈላቀለው ያልደፈረው ኢትዮጵያ ብሔር አለ ብዬ አላምንም በተለይ ኦሮሞ ሶማሌ ን27 ዓመታት ንህዝቢ ኢትዮጵያ ክቐትል ጸንሐ ውድብ እዩ ኣብ ዕድመ ስልጣኑ ዘይመዛበሎ ዘይሰረቆ ዘይደፈሮ ዘይቀተሎ ኢትዮጵያዊ ብሔር ኣሎ ኢለ ኣይኣምንን ኩሉ ክልል ክበሃል ይከኣል ስለዝኾነ ኣብዚ 8 ወርሒ ተበዲለ እዩ ዝብል ዘሎ 27 ዓመት ክብድል ንዝጸንሐ ውድብ እንታይ ዓይነት ሕሳብ እዩ ከወራርድ ዝደሊ ዘሎ ኣይርዳእንን እዮም ዝበሉ ሕወሓት ሎሚ እውን ከምቲ ቅድሚ 30 ዓመት ዝገበሮ ዕድል ካልኦት ህዝብታት ኢትዮጵያ ኣነ እየ ዝፈልጠልኩም ዝብል ቅዋሚ ዘለዎ ዝበሉ ኣቶ ሙስጠፌ ሎሚ ግን እዚ ክኸውን ኣይኽእልን ኢሎም ንምምሕዳር ድሬዳዋ ሓዊሱ ኩለን ክልላት ፌደራል ሓይልታትን ናብ ሰሜን ኢትዮጵያ ይልእኻ ምህላውን ስዒቡ ትማሊ ኣዲስ ኣበባ ዝበፅሐ ፍሉይ ሓይሊ ሶማሌ እውን ኣቀባብላ ተገይሩሉ ብተመሳሳሊ ትማሊ ኣብ ከተማ ጎንደር ዝተረኽቦ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣሸባሪ ክብሉ ዝጸውዕዎ ሕወሓት ዝወልዖ ኩናት ኣብ ሓድነት ኢትዮጵያ ዘነጻጸረ ብምዃኑ ኢትዮጵያውያን ካብ ጫፍ ናብ ጫፍ ብምልዓል
ክምክትዎ ከም ዝግባእ ምዝራቦም ኣገልግሎት ዜና ኢትዮጵያ ሓቢሩ። እዚኣ ወሲኹ መንግስትን ህዝብን ኦሮምያ ንኢትዮጵያ ሓደጋ ኣብ ዝኾኑ ጉዳያት ምስ ኣሕዋት ህዝብታት ኮይኑ መስዋዕትነት ንምኽፋል ድልው ይምባሎም ገሊጹ። እዚ ከምዚ ኢሉ እናሃለወ ኮሚሽን ሃገራዊ ምክልኻል ስጋኣት ሓደጋ ብክልል ዓፋር ኣቢለን ረድኤት መግብን ካልኦት ሓገዛትን ሒዘን ናብ ትግራይ ይኸዳ ዝነበራ መኻይን ኣብቲ ከባቢ ይካየድ ብዘሎ ኩናት ምትእጉጓልን ሓቢሩ። ኮሚሽን መምርሒ ስራሕ ሃገራዊ ስጋኣት ሓደጋ ምትኩ ካሳን ኣገልግሎት ዜና ኢትዮጵያ ከም ዝበልዎ ኣብ ዝሓለፉ 3 መዓልታት መግብን ካልኦት ሰብኣዊ ሓገዛትን ጽዒነን ናብ ትግራይ ይሓልፋ ዝነበራ 189 ዓበይቲ መኻይን ነቲ ዘሎ ጥቕዓት ብምስጋጥ ጠጠው ክብላ ተገዲደን እየን ኢሎም። እቶም ኮሚሽነር ነቲ መንግስቲ ካብ ፕሮግራም መግቢ ዓለምን ካልኦት ለገስቲ ትካላትን ዝመፁ ሰብኣዊ ሓገዛት ናብ ክልል ትግራይ ክባጽሑ ብዘመዓራረዩ መገዲ ንሶም ኣሸባሪ ክብሉ ዝጸውዕዎ ሕወሓት ኣብ ክልል ዓፋር ዞባ 4 ወረዳ ፈንቲረሱ ያሎ ብዝኸፈቶ መጥቃዕቲ እቲ ዝነበረ መተሓላለፊ መገዲ ምዕጻውን ምብጻሕ ረድኤት እውን ምትእጉጓሉን እዮም ዝዛረቡ። ኣብ መወዳእታ ዝሓለፈ ሰሙን ካብ ሰመራ 115 ኪሎ ሜትር ራሕቂ ዘለዎ ናብ ትግራይ ረድኤት መግቢ ሒዘን ይጓዓዛ ኣብ ልዕሊ ዝነበራ 10 ዓበይቲ መኻይን ሓደጋ በፂሕወን ክብል ፕሮግራም መግቢ ዓለም ቅድመ ትማሊ ምግላጹ ዝዝከር እዩ። ንግዚኡ ብምኽንያት ጸጥታ እቲ ከባቢ ረድኤት ዝጸዓና መኻይን ከይንቀሳቐሳ ዝወሰነ ምዃኑን ቀንዲ መበገሲ እዚ ዕንቅፋት መን ምዃኖም ንምፍላጥ ምስ ሰበስልጣናት እቲ ከባቢ ይሰርሕ ምህላው እውን ገሊጹ። ኣብ ዓፋር ከባቢ ወረዳ ያሉ ዝነበሩ 4 እንስሳ ዓፋር ከም ዝበልዎ እቲ ውግእ ካብ ዝጅመር ዳርጋ ሰሙን ከም ዝኾኑን ብኸበድቲ ኣጽዋር ዝተሓገዘ ምዃኑን ይዛረቡ። ህዝቡ ተፈናቅለዋል። ጠቅላላ ወደ ኩሉ ህዝቢ ተመዛቢሉ እዩ። ናብ ጮፍራን ቦሬህዋ ወረዳ ኣለለይ ስጋብ መዋሰን ኣምሓራ ዝበጽሑ እውን ኣለዉ። እቲ ኩናት ኣዝዩ ከቢድ እዩ ዘሎ እዮም ዝበሉ። ኣብቲ ናብ ትግራይ ዘእቱ ከባቢ ዝካየድ ዘሎ ኩናት ስዒቡ ብርክት ዝበሉ ነበርቲ እቲ ከባቢ ካብ መንበሪኦም ከም ዝተመዛበሉን እዚ ጉዳይ ህዝቢ እቲ ከባቢ ጥራሕ ዘጥቅዕ ኣይኮነን ይብሉ ኣቶ ኣሎ ዝተባህሉ ነባሪ እቲ ከባቢ። በዚህ በጦርነቱ የትግራይ ህዝብ ብቻ አይደለም እየተጎዳ ያለው በእነሱ አዋሳኝ ያሉ በአማራ በዚ ኩናት ህዝቢ ትግራይ ጥራሕ ኣይኮነን ዝጉዳእ ዘሎ ኣብቲ ከባቢ ዘሎ ኣምሓራ ይኹን ብከባቢ ዓፋር ሰሜናዊ ዞባ ዘሎ መዋሰኒ ከባቢታት ስልኪ የብሎም ባንኪ የለ ንሸመንተ ኣዋርሕ ተዓጽዩ ዝርከብ። እዚ ብከባቢ ዞባ 4 ዘሎ መገዲ ናብ ትግራይ ዝቐረበ መገዲ እዩ። ንስኦም ሕዚ ዓጽዮሞ ዝርከቡ ኣብቲ ከባቢ ዘሎ ህዝቢ ንጥሜት እዩ ዝቃላዕ ዘሎ። እዚ ድማ ሃገራዊ ጉዳይ እዩ እዮም ዝበሉ። ማሕበረሰብ ዓለም ነቲ ዘሎ ኩነታት ተረዲኡ ክበጽሓልና ይግባእ። ከምኡውን ኩሉ ህዝቢ ኢትዮጵያ ሓገዝ ክገብረሎም ነበርቲ እቲ ከባቢ ጸዊዖም። ብዛዕባ ተመዛቢሎም ዝተባህሉ ክፋላት ማሕበረሰብ ኮነ ሓፈሻዊ ኩነታት ጉዳይ ጸጥታ እቲ ከባቢ ሓበሬታ ንምርካብ ናብ ክልላዊ ምምሕዳር መንግስቲ ዓፋር ዝገበርናዮ ተደጋገምቲ ፈተነታት ኣይሰለጠን። ኣሸባሪን ጁንታን ክብል ንሕወሓት ዝጸውዖ መንግስቲ ትኽልል ኣብ ዞባ ረሱ ወረዳ ያሉ ኣብ ልዕሊ 4 እንስሳ ክልል ዓፋር መጥቃዕቲ ምኽፋቱ ምግላጹ ግን ዝዝከር እዩ። ኣባል ኣመራርሓ መንግስቲ ትግራይን ወሃቢ ቃል ሓይልታት ኮማንድ ትግራይ ጌታቸው ረዳ ብዘይ ኣገባብ መሬትና ተወሪሩና እዩ ዝበልዎ መሬት ነጻ ካብ ምውጻእ ሓሊፉ ግዝኣት ናይ ምስፍሕፋሕ ኮነ ካልእ ኣጀንዳ ከም ዘይብሎም እዮም ዝዛረቡ። ከምኡውን ኣብ ትዊተሮም ሓረስቶት ነናብ ዝመጹሉ ከባቢ መምላስና ክንቀጽል ኢና ንሰራዊት ትግራይ መምላስ ዘይከኣል ምዃኑ እናፈለጡ ሓረስቶት ዘዋፍሩ ዘለው ክእርነቡ ይግባእ። ንሕና ባእስና ምስ ጭቁን ህዝቢ ኣምሓራ ኾነ ህዝቢ ኦሮሞ ወይ እውን ምስ ካልኦት ህዝብታትን ምልሻን ኣይኮነን። ባእስና ምስ ኣዴታት ትግራይን ህፃናትን ትግራይ እንተዘይጨፍጨፍና ኣይንድቅስን ዝበሉ ሓይልታት እዩ። ንሳቶም ንህዝብና ስጋኣት ምዃኖም ስጋብ ዘየቋረጹ ስጉምትና ጦሮም ኣብ ዘልዕለሉ ቦታታት ክቕጽል እዩ ክብሉ ጽሒፎም ነይሮም። ድምፂ ኣሜሪካ ትሰምዑ ኣለኹም ካብ ዋሽንግተን ክንሓልፍ። ኣብ ታሪክ ሶማልያ ቀዳመይቲ ምክትል ቀዳማይ ሚኒስትር ጓል ኣንስተይቲ ኮይና ዘገልገለት ፈውዝያ ዮሱፍ ሓጅ ኣዳም ደቂ ኣንስትዮ ንቅድሚት ዝመጻሉ ግዜ እዩ ትብል። እታ ናይ ሕጊ በዓልቲ ሞያን ፖለቲከኛን ዝሓለፈ ሰሙን እያ ንውድድር ድልውቲ ምዃና ብወግዒ ሓቢራ ዘላ። እቲ ዘሎ ዝዓበየ ስክፍታ ግን ኣብቲ ብደቂ ተባዕትዮ ዝተዓብለለ ፖለቲካዊ ህይወት ሶማልያ እኹል ድጋፍ ክትረክብ ትኽእል ድያ ዝብል እዩ። ወኪል ድምፂ ኣሜሪካ ካብ መቃዲሾ መሓመድ ካሕየ ዝለኣኾ ጸብጻብ ኣብርሃም ተስፋ ልኡል ተርጊምዎ ሳራፍ ሳህየ ክተቕርበያ።
ኣብቲ ፕሬዝዳንታዊ ምርጫ እንተተዓዊተን ንዝቐደሙ ሰብኡት ፈቲኖም ምዃን ዝኣበይዎም ህይወት ሶማልያ ዓብዪ ነጥቢ መቐይሮ ከምፅኣ ምዃነን እየን ዝሕብራ ፎዝያ የሱፍ ሓጂ ኣደም ንጽላት ጸጥታ ቁጠባዊ ድንፍዕን ትምህርትን ቀዳምነት ክህባ ምዃነን ድማ ይጠቕሳ ንሪኦ ዘለና ብዙሓት ሽግራት ሶማልያ ምናልባት ዶ ሰብኡት ይፈትሕዎ ይኾኑ ኢልና ነዊሕ ተጸቢናስ ለውጢ ስኢና ኢና ረብሪምና እኳ ነዚ ከዓ ዝሐሸ ለውጢ ከመጽእ ከም ዝኽእል ስለ ዝኣመንኩ ክወዳደር ወሲነ እምነት እስልምና ደቂ ኣንስትዮ ዝለዓለ ፖለቲካዊ ስልጣን ክሕዛ ካብኡ ሓሊፉ እውን ፕሬዚዳንት ክኾና ኣይኽልክልን እዩ ኣብታ ብእትኽተሎ እምነት እስልምና ኣዝያ ዓቃባዊት ምዃና ዝንገረላ ባንግላዴሽ እንተርኢና እኳ ንዝሓለፉ 50 ዓመታት መራሕቲ ደቂ ኣንስትዮ ክትተኻኽኣ ተዓዚብና ኣብታ ኣብ ዓለምና ዝበዝሐ ኣማን እስልምና ዘለዋ ኢንዶኔዥያ እውን ጓል ኣንስተይቲ መራሒት ነይራ ካልኦት ከም በዓል ፓኪስታን ታንዛንያን ሲንጋፖርን እውን ደቂ ኣንስትዮ መራሕቲ ኣለዋን ነይረንን እየን ዝበላ ብመሰረት ሕጊ ምርጫ ሶማልያ ፕሬዚዳንት ብቐጥታ ብዝወሃብ ድምፂ ህዝቢ ዝምረጽ ኣይኮነን ተወካሎ ቀቢላ ንኣባላት ባይቶ ይመርጹ እሞ እቶም ኣባላት ባይቶ ድማ ንፕሬዚዳንት ይመርጹ እቲ ምርጫ ንጥቅምቲ እዩ ተመዲቡ ዘሎ ከም በዓል ዓብዱራሕማን ዑመር ዝኣምሰሉ ዜጋታት እተን ተወዳዳሪት ለውጢ ከምፅኣ ከም ዝኽእላ ይኣምኑ ዓብዱራሕማን ንፎዝያ መርሓባ ኢሉ ከም ዝተቐበለን እዩ ዝሕብር ኣቐዲመን ኣብ ወሳኒ ቦታ መሪሕነት ተፈቲነንስ ብቕዓትን ከም ዘርኣያ ድማ ይጠቅስ ኣብ ብዙሓት ሃገራት ቁልፊ ስፍራ ዝሓዛ ደቂ ኣንስትዮ ብዙሕ ጽቡቕ ስራሕ ከም ዝዓመማ ድሕሪ ምጥቃስ ድማ ፎዝያ እውን ፕሬዚዳንት ኮይነን እንተተመሪፀን ዓብዪ ለውጢ ከምፅኣ ከም ዝኽእላ ብእምነት ይዛረብ ዓብዱራሕማን ኣብታ ዳርጋ ኩሎም ዜጋታታ ተኸተልቲ እምነት እስልምና ዝኾኑላ ሶማልያ መብዛሕትኦም ንመሪሕነት ደቂ ኣንስትዮ ዝቃወሙ እዮም ዑመር ሑሰን ሓደ ካብኣቶም እዩ ዑመር ስለምንታይ ደቂ ኣንስትዮ መራሕቲ ክምረጻ ከም ዝቃወም ከብርህ ከሎ እምነት እስልምናን ባህሊ ሶማልያን ንኸምኡ ዓይነት ቦታ ከም ዘየፍቅድ እዩ ዝገልጽ ኣብ ሃገራዊ ዩኒቨርሲቲ ሶማልያ መምህርን ተንታኒ ጉዳያት ሶማልያን ኣንዋር ዓብዱልፈታሕ ብወገኑ ፍጹም ዘይከኣል ደኣ ኣይምሰል እምበር ንኸም በዓል ፎዝያ ዝኣምሰላ ፖለቲከኛታት ደቂ ኣንስትዮ ዝጽበየን ተቃውሞ ከቢድ ምዃኑ እዩ ዝኣምን ነቲ ሕዱር ባህሊ ንምስዓር ዕፅፊ ክሰርሓ ከም ዝሕተታ ይውስኽ It's democratic majority to see women vying for the head of state in Somalia ሓንቲ ጓል ኣንስተይቲ ፖለቲከኛን ዝለዓለ ስልጣን ክትወዳደር ምርኣይና ፖለቲካዊ ብስለት ዘመስክር እዩ ኣብ መወዳእትኡ እተን ኣብ መንበር ባይቶ ዝህልዋ 30 ሚእታዊ ደቂ ኣንስትዮን ገለ ኣባላት ባይቶ ደቂ ተባዕትዮን እንተደጊፎመን ማለት እዩ ኮይኑ ግን ኣብቲ ዓቀባዊ ዝኾነ ባህሊ ሶማልያ እምነት ምስልምና ተሓዊስዎ ንፎዝያ ልዑል ጻዕሪ እዩ ዝጽበየን ዘሎ እዩ ዝበለ ብሰንኪ ኣብ መንጎ መሪሕነት ብዝተፈጥረ ዘይምርድዳእ ባይቶኣዊ ፕሬዚዳንት ምርጫ ሶማልያ ኣቐዲሙ ተናዊሑ እዩ ነቲ ዝነበረ ግጭት ንምዝሓል ሓገግቲ ኣካላት ንዕምረ ስልጣን ፕሬዚዳንት መሓሙድ ዓብዱላሂ ፍርማጆ ደኣ የናውሕዎ እምበር ብሰንኪ ዝሰዓበ ከቢድ ተቃውሞ ግን ነቲ ምንዋሕ ድሒሮም ሰሪዞሞ እዮም ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ኣብ መስራቲ ኩባንያታት ህዋ ብሉ ኦሪጅንን ኣማዞንን ጀፍ ቢዞ ትማሊ ሶሉስ በታ ዝውንና ሮኬት ኣቢሉ ኣብ ህዋ በፂሑ ተመሊሱ ኣሎ ክልተ ምስኡ ዝገሹ ናይ ዕድመ በዓል ጸጋ ዝነኣሰን ክልተ ሰባት እውን ነይሮም መገሻ ቢዞ ትማሊ ዝተፈጸመ ዝሓለፈ ሰሙን ሪቻርድ ብረንሰን በታ ዝውንና ቨርጅን ጋላክቲክ ሮኬት ኣብ ህዋ በፂሑ ምስ ተመልሰ ድሕሪ ሓደ ሰሙን እዩ ክልቲኦም ቢልዮነራት ኣብ መጻኢ ክህሉን ዝኽእል ዘበነ ቱሪዝምን ዳህሳስን እውን ይእምቱ ኣለዉ መሳርሕትና ላውረል ቦውማን ዘዳለዎ ሪፖርት በትረ ስልጣን ብከምዚ ስዕብ ከቕርቦ እዩ ተመሊሶም ኣለዉ ናብ ምድሪ ናይ ዓለምና ዲታ ሰብ ጀፍ ቢዞ ኣብ ህዋ ዝበፅሐት ናይ ዕድመ በዓልቲ ጸጋ 82 ዓመት ዝዕድሚኣ ሜሪ ዋለስ ዋሊ ፍራንክ ዝብል ሳጓ እውን ኣለዋ ከምውን ወዲ 18 ዓመት መንእሰይ ኦሊቨር ዴመን ኣብ ህዋ በፂሖም ተመሊሶም ኣለዉ ትማሊ ሰሉስ መርሽ ጀፍ መርሽ ማርክ ኦሊቨር እውን መርሽ ይብል እቲ ድምፂ መስራቲ ኩባንያ ብሉ ኦሪጅን ጀፍ ቢዞ ሓውን ጠፈርተኛታት ኣባላት እታ መንኰርኩርን ትማሊ ሶሉስ ናብ ህዋ ዝተበገሱ ካብቲ ኣብ ምዕራብ ቴክሳስ ዘሎ መደብር እዩ እታ ዝተጠቐሙላ መንኰርኩር ብሽም እቲ ፈላማይ ኣሜሪካዊ ጠፈርተኛ እያ ተጸዊዓ ኣብ መበል 52 ዓመት ኣፖሎ ኣብ ወርሒ ዝዓለበትሉ ግዜ እውን እያ ናብ ህዋ ተበጊሳ
ኣብቲ ኣስታት 10 ደቃይቕ ዝወሰደ በረራ ቢዞን ምስኡ ዝነበሩ ገያሾን ኣብ 65 ማይል ወይ ከዓ 105 ኪሎ ሜትር ብራኸ በፂሖም ን3 ደቃይቕ ርዝነት ኣልቦነት ወይ ከዓ ዌይትለስነስ ተመኪሮም ተመሊሶም ኣለው። Touchdown! Welcome back, New Shepard's first human crew. ዕውት ምዕላብ እንኳዕ ብድሓን ተመለስኩም ጉጅለ ፈላማይ መገሻ ኒው ሸፐርድ ይብል ኣብ ስነ ስርዓት ኣቀባብላ ዝተቃልሐ ድምፂ ጀፍ ቢዞ ዝሃቦ ርእቶ ኣሎ። The most profound piece of it for me was looking out at the earth and looking at the earth's atmosphere. እቲ ንዓይ ኣዝዩ ዘደንጽወኒ ክስተት ንቅርጺ ምድርን ናይ ምድርና ሰማይ ኣብ ዝራኸብሉ ግዜ ዝተፈጠረኒ ስምዒት እዩ። ናብ ህዋ ዝበጽሐ ነብስ ወከፍ ጠፈርተኛ እቲ ተመክሮ ከም ዝለወጦ ብውቁብ ቅርጺ ምድሪ ከም ዝገረም ከምኡውን ክሳብ ክንደይ ክንጥንቀቐላ ከም ዝግባእ እዩ ዝዛረብ። 82 ዓመት ዝዕድሚኣ ወይዘሮ ሜሪ ዋለስ ወይ ከዓ ዋሊ ፋንክ ብተራኣ ክትዛረብ ከላ ከምዚ በለት። And I want to thank you, sweetheart, because you made it possible for me. أمسكنك معري مغنياتو إذا عدل زين خركب سلزة حجز كاني. أمور داتو نابهو أنا خجيش نزنا براني نوي حنك أو تا أعود كي خابيزو. مجشا بيزو تمال استفاد سما زحلف سومن ريتشارد برانسون بتان السوزوننا فيرجن جالاكتيك روكيت أبهو بسحو مستملسة دحري حدا سومنيو. ريتشارد برانسون كمزي إلو نيرو. I was once a kid with a dream, looking up to the stars. And now I'm an adult in a spaceship looking back to our beautiful Earth. ኣብ ሓደ እዋን ራእይ ዘለዎ ቆልዓ ነይረ። ኣዒንተይ ንሰማይ ገጽ ናብ ከዋኽብቲ ኣንቃዕሪረ ይምልከት ነበርኩ። ሎሚ ግና ኣብ ውሽጢ መንኰርኰር ኮይነ ነታ ውቅብቲ ምድርና ቁልቁል ይዕዘብ ኣለኹ። ቀጻሊ ራእይ ዘለዎ ወለዶ ብተርኡ እውን ካልእ ራእይ ክህልዎ እዩ። እንታይ ክንገብር ከም ዝከኣለና እስከ ሕስብ ኣብልዎ። ገለ ወገናት ግና ናይ ዲታታት መገሻ ናብ ህዋ ክብሉ ምንቃፍ ጀሚሮም ኣለው። ቅድሚ መገሻ ናብ ህዋ ርእቶ ዝሃበ ቢዞ ግና ዘዕውቶ ሸቶ ኣለኒ እዩ ዝብል። What we're hoping to do is to build the road to space so that future generations and maybe እቲ ክንዕውቶ ኢና ኢልና ተስፋ ንገብሮ ከም ኦሊቨርን ካልኦትን ዝሓቆፈ ቀጻሊ ወለዶ ኣብ ህዋ ኣደናቂ ነገራት ክፍጽሙ እዮም ዝብል እዩ። ናብኡ ንምብጻሕ ድማ ንሕና መንገዲ ክንዝርግሓሎም ኣለና። ተመክሮ እንተጸኒሕዎም ደጋጊምና ክንጥቀመለን ንኽእል መንኰርኰር እንተሃኒጽናን እዩ ክዕወቱ ዝኽእሉ። ስለዚ ዝኸውን ሸቶ እዩ ሒዝናዮ ዘለና። ብርክት ዝበሉ ተንተንቲ ከም ዝብልዎ ኣብ መንጎ ኩባንያታት ህዋ ውድድር ምዝህሉ ዋጋ ናብ ህዋ ንምግያሽ ዝሕተት ገንዘብ ክንክእዩ ኣብ መወዳእትኡ ግና ሳይንሳዊ ምርምርን ዳሳስ ህዋን ከጠናኽር እዩ ዝብል እምነት ኣለዎም። ካብ ድምፂ ኣሜሪካ ምሳና ስለ ዝጸናሕኩም ኣዚና ለመስገን ክቡራት ሰማዕቲ እምበር ክነፋንወኩም 2013 ብ2225 ሜትር ባን ወይ ብሳተላይት ቪኦኤ 24 ዝመሓላለፍ ነፍርቂ ሰዓት ክቅጽል እዩ። ንሎሚ ናብ ክልል ትግራይ ረድኤ ዝፀዓና መካይን ብሰንኪ ኩናት ጠጠው ክብላ ተገዲደን ዝብል ጸብጻበ ድሕሪ ምስዓብ ንምንስሓ ብሰራዊት ኣሜሪካ ካብ ኣፍጋኒስታን ካልእን ዝምልከት ጸብጻብ